القرآن غيرني ونبهني وأحياني، غزت آياته قلبي فهزت كل أركاني، سمت بي في عواليها بصوت خاشع حاني، فأيقظني وأدهشني وأنبني وأبكاني. إذا ما رتلت آية. ብመጀመርያ፣ ኣሰላሙ ዓለይኩም ወራሕመቱላሂ ወበረካቱሁ ኢለ እጅምር። ድሕሪ ሱረቱል ካፊሩን ትርከብ ሱራ፣ ሱረቱል ከውሰር ትበሃል። እሳ ድማ ዑለማ ገሊኦም ኣብ መዲና ዝወረደት እያ ይብሉ፣ ገሊኦም ድማ ኣብ መካ ዝወረደት ይብሉ። ግን ኣብ ክልቲኡ እውን ዝወረደት ተደጊማ ክትከውን ትኽእል እያ። ኣብ መጨረሻ ላኪን እዛ ሱራ እዚኣ ሓጻር ሱራ እያ፣ ዓብይ ትሕዝቶ ዝሓዘት ሱራ እያ። ድማ ንነቢና ሙሓመድ ሰለላሁ ዐለይሂ ወሰለም እውን ዓብይ ስጦታ ከም እተዋህቡ እትሕብር ሱራ ትኸውን። መጀመርያ እዛ ሱራ እዚኣ ክንቀርኣ። أعوذ بالله من الشيطان الرجيم. بسم الله الرحمن الرحيم. إنا أعطيناك الكوثر. فصل لربك وانحر. إن شانئك هو الأبتر. እዛ ሱራ እዚኣ ኣነስ ይብል፣ ነቢ ሰለላሁ ዐለይሂ ወሰለም ሓደ ግዜ ምሳና ኮፍ ኢሎም እንከለዉ፣ ኣግፋ ኢግፋኣተን ማለት ቅም ኣቢሎም ድቃስ ወሲዳቶም። ثم رفع رأسه مبتسما፣ ቁሊሕ ኢሎም ድማ ርእሶም ኣልዒሎም ፍሽኽ ኢሎም ይትስኡ። فأصحاب النبي صلى الله عليه وسلم እዚ ነገር እዚ ምስ ረኣዩ ይብሉ፣ يا رسول الله ما أضحكك، يا رسول الله ما أضحكك، يا رسول الله እንታይ እዩ ስሒቑካ يا رسول الله፣ እስኪ ምሳኻ ኣስሕቐና። فالنبي صلى الله عليه وسلم يقول لقد أنزلت علي آنفا سورة، فقرأ بسم الله الرحمن الرحيم إنا أعطيناك الكوثر فصل لربك وانحر إن شانئك هو الأبتر. እዚ ኢሎም ምስ ተዛረቡ እንታይ ኢሎም? أتدرون ما الكوثر؟ ኣልከውሰር ዝበሃል እንታይ ከም ምዃኑ ትፈልጡ ዶ ኢሎም ይሓቱ ነቢ ሰለላሁ ዐለይሂ ወሰለም። فالصحابة رضوان الله عليهم الله ورسوله أعلم፣ ንሕና ንፈልጦ የብልናን፣ ኣላህ ፈልጦ፣ እስኻ ድማ በቲ ኣላህ ስብሓነሁ ወተዓላ ዘፍለጠካ ትፈልጥ። قال فإنه نهر وعدنيه ربي عز وجل عليه خير كثير። እዚ ኣልከውሰር ዝበሃል ወሓዚ እዩ። ኣላህ ስብሓነሁ ወተዓላ ድማ ቃል ኣትዩለይ እዩ። እሱ ድማ ብዙሕ ኸይር ዝሓዘ እዩ። هو حوض ترد عليه أمتي يوم القيامة። ኣብ የውም ኣልቅያማ ኡማ ናተይ ናብዚ ሩባ እዚ እትወርደሉ እዩ። فآتانيه الله سبحانه وتعالى هذا الحوض፣ ኣላህ ስብሓነሁ ወተዓላ ይሂቡኒ፣ ስጦታ ይሂቡኒ። يقول آنيته عدد نجوم السماء፣ ብዝሒ ናይ መቓድሑ ልክዕ ከም ብዝሒ ናይ ከዋኽብቲ ሰማይ እዩ። فيختلج العبد منهم فأقول رب إنه من أمتي فيقول إنك لا تدري ما أحدث بعدك። ገለ ገለ ሰባት ኣላህ ስብሓነሁ ወተዓላ መላኢካ ልኢኹ ካብዚ ሩባ እዚ፣ ካብዚ ወሓዚ እዚ ክስጎጉ ይሪኦም እሞኒ፣ ኣንታ ጎይታይ፣ እዚ ደኣ ካብቶም ኡማ ናተይ እዮም ኢለ እዛረብ። እዚ ምስ ተዛረብኩ ግን ከምዚ ዝኣመሰለ መልሲ ይመጸኒ። እስኻ ያ ሙሓመድ፣ ብድሕሬኻ እዞም ሰባት እዚኦም እንታይ ከም ዘምጽኡ፣ እንታይ ሕደሳ ከም ዝገበሩ፣ እንታይ ጌጋ ከም ዝገበሩ ኣይትፈልጥን ኢኻ። እወ፣ ኣስላም ይሰመዩ፣ ሰዓብቲ መሓመድ ይሰመዩ ደኣ እምበር፣ እሶም ዝገብርዎ ዝነበሩ ጌጋ ስለ ዝኾነ፣ ሕጂ እውን ካብቲ ናትካ ሖድ፣ ካብቲ ናትካ ሩባ፣ ካብኡ ኣይሰትዩን እዮም ኢሎም ይስጎጉ ማለት እዩ። ፈዛ ሱራ እዚኣ ከምቲ እንቐርኣ ሓጻር ሱራ እያ፣ ግን ንነቢና ሙሓመድ ሰለላሁ ዐለይሂ ወሰለም ዓቢ ብስራት እያ ሂባቶም። እብን ዓባስ ይብል፣ ኣልከውሰር ክበሃል እንከሎ ኣልኸይሩ ልከሲር፣ እምብዛ ወይ ከዓ ብዙሕ ኣዝዩ ኸይር ሰናይ ማለት እዩ ትብል። والنبي صلى الله عليه وسلم يقول: الكوثر نهر في الجنة حافتاه من ذهب والماء يجري على اللؤلؤ። ከውተር ዝበሃል ወሓዚ እዩ ኣብ ጀና፣ እቲ ወሰናስኑ ኸዓ ወርቂ፣ እቲ ማይ ዝውሕዘሉ ድማ ኣብ ሉል። ماؤه أشد بياضا من اللبن وأحلى من العسل። ማዩ ድማ ካብ ጸባ ዝያዳ ይጽዕዱን የንጸባርቕን፣ ካብ መዓር ወለላ ድማ ይምቅርን ይጥዕምን ኢሎም ነቢ ሰለላሁ ዐለይሂ ወሰለም። ፈኢዘን ኣላህ ስብሓነሁ ወተዓላ ነቢና ሙሓመድ እንታይ ሂብዎም ማለት እዩ? ኣልከውተር ዝበሃል ሂቦም። ኢና ኣዕጠይናከ ልከውተር፣ ንሕና ብርግጽ ኣልከውተር ዝበሃል ሂብናካ ኢና። እዚ ሕጂ እንታይ እዩ? ሽሻይ ነበን ነቢና ሙሓመድ ሰለላሁ ዐለይሂ ወሰለም። እዚ ካብ ሃብናካ፣ እዚ ሽሻይ እዚ ካብ ሸሸናልካ፣ ካብዚ ዝዓቢ ነገር የለን። ኣላህ ስብሓነሁ ወተዓላ ስጦታ ሂቡካ፣ እሞ እንታይ ኢኻ ክትገብር ዘለካ? እንተ ደኣ ኣላህ ስብሓነሁ ወተዓላ ከምዚ ኸይር ሂቡካ፣ ናይ የውም ኣልቅያማ ዓብዪ ወሓዚ፣ ኩሉ እመት መሓመድ ዝወርደሉ ዝሰትየሉን፣ ካብኡ ዝሰተየ ድማ من شرب شربة منه لم يظمأ بعدها። ኣብቲ መዓልቲ እቲ እንተ ደኣ ካብዚ ሩባ እዚ ሰቲኻ፣ ኣላህ ስብሓነሁ ወተዓላ እንተ ደኣ ኣብዚ ሩባ እዚ ውረድ ኢሉካ እሞ ሰቲኻ፣ ፈጺምካ ኣይትጸምእን ኢኻ። ፈጺምካ ኣይትጸምእን ኢኻ። ፈዚ ካብ ሃብናካ ያ ሙሓመድ፣ እዚ ኸይር እዚ፣ እዚ ሽሻይ እዚ ካብ ሃብናካ፣ እንታይ ክኸውን እዩ ዘለካ? እንታይ ክኸውን እዩ ዘለዎ? فصل لربك وانحر። ሰላትካ ንመን ይኹን? ጸሎትካን ኣምልኾትካን ንመን እዩ? ንጎይታኻ፣ ንሓደ ኣላህ። ከምቲ ንሕና ኸይር ዝሃብናካ፣ ንስኻ እውን ኸይር ፈጽም። ኣብ ኣዱንያን ኣብ ኣኼራን ጽቡቕ ጌርናልካ፣ ስለዚ ጽቡቕ ግበር። ሰላት ኣይትረስዕ፣ ንጎይታኻ ስገድ፣ ንዕኡ ጥራይ። قل إن صلاتي፣ ከምቲ ኣላህ ስብሓነሁ ወተዓላ ዝበሎ፣ قل إن صلاتي ونسكي ومحياي ومماتي لله رب العالمين لا شريك له وبذلك أمرت وأنا أول المسلمين። ስለዚ ሰላት ንመን እዩ? ንኣላህ ስብሓነሁ ወተዓላ ግበሮ። فصل لربك፣ ፈጺምካ ንኻልእ ኣይትንበርከኽ፣ ኣይትስገድ፣ ኣምልኾት ኣይትሃብ፣ ዱዓ ኣይትግበር። ከምኡ እውን وانحر፣ ናሕር እንታይ ማለት እዩ? ምሕራድ ማለት እዩ። ምሕራድ ክበሃል እንከሎ ንመን ትሓርድ? ብስም መን ትሓርድ? ብስም ኣላህ ትሓርድ ማለት እዩ። ሙሽሪኪን እንታይ እዮም ዝገብሩ ነይሮም? ክሰግዱ ከለዉ ንመን ይሰግዱ? ንጣኦት፣ ንምስሊ፣ ንስእሊ ይሰግዱ። ላኪን ነቢ ሰለላሁ ዐለይሂ ወሰለም ንመን ይሰግድ? ነቲ ሓደ ፈጣሪ፣ ንሓደ ጎይታ፣ ነቲ ዝኸለቆ፣ ነቲ ሽሻይ ዝሃቦ። ክሓርዱ ከለዉ እቶም ሙሽሪኪን እውን ንመን ይሓርዱ ነይሮም? ነተን ጣኦት፣ ነቲ ስእልን ምስልን፣ ንገረብን፣ ከምኡ እውን ክሰግዱን ክሓርዱን ከለዉ፣ ብስም መን ከ ይሓርዱ ነይሮም? ብስም እዘን ኣስናም፣ እዘን ስእልን ምስልን። ላኪን ኣላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም ሓበሬታ ሂቦም ኣሎ። ክሓርድ እንተ ደኣ ኮይኑ ብስም መን ክሓርድ እዩ? ብስም ኣላህ። እቲ ንያ ናቱ ኸ ንመን? ንኣላህ ስብሓነሁ ወተዓላ ከፍቱ። ንሰደቃ እንተ ደኣ ኮይኑ፣ እዛ በጊዕ፣ እዛ ላም ክትሕረድ እንከላ ንመን ኢልካ ትሓርዳ? ንኣላህ ስብሓነሁ ወተዓላ ኢልካ ትሓርዳ። ብስም መን ትሓርዳ? ብስም ኣላህ ስብሓነሁ ወተዓላ ትሓርዳ ማለት እዩ። ንቐብርን ንገረብን ንጣኦትን ግን ክትሓርድ የብልካን። ምኽንያቱ ኣላህ ስብሓነሁ ወተዓላ እዚ ሓደ ካብቲ ዒባዳ ስለ ዝኾነ፣ ኣምልኾት ስለ ዝኾነ፣ ንመን ኢኻ ትገብሮ? ንኣላህ ስብሓነሁ ወተዓላ። فصل لربك وانحر إن شانئك هو الأبتر። شانئك أي مبغضك، أي ጸላኢኻ። ያ ሙሓመድ፣ እቲ ጸላኢኻ፣ እቲ ንዓኻ ዘይፈቱ፣ ንሱ እዩ ኣብተር፣ ንሱ እዩ ድሕሪ ሕጂ ዘይጥቀስ፣ ዘይዝከር። وهو الأقل والأذل፣ እሱ ድማ ሕስረተኛን ውርደተኛን። والمنقطع ذكره፣ ብድሕሪ ሕጂ እውን ኣይጥቀስን እዩ፣ ኣይዝከርን እዩ። ነቢ ሰለላሁ ዐለይሂ ወሰለም ወዶም ምስ ሞተ እብራሂም፣ ገለገለ ሰባት ወይ ከዓ መጀመርያ ክወልዱ ከለዉ እውን ደቂ ኣንስትዮ ጥራይ ስለ ዝወለዱ እንታይ ይብልዎም ነይሮም? መሓመድሲ ብድሕሪ ሕጂ ስም ኣይገድፍን እዩ። እንታይ ማለት እዮም? ቀደም እቲ ውላድ ተባዕታይ እንተ ደኣ ዘይኮይኑ ሽሙ ዝስከም ወይ ከዓ ብድሕሪኡ ስሙ ዝሕዝ የለን። መሓመድ መን ተሪኡ፣ መን ኣሎ ተወልደሉ ወዲ መሓመድ ዝበሃል የለን። ስለዚ ኣጆኹም ኣይትፍርሁ ኢሎም እቶም ሙሽሪኪን ንድሕዶም እንታይ ይብሉ ነይሮም? መሓመድሲ ቆራጽ እዩ፣ ክቁረጽ እዩ፣ ሽሙ ክጠፍእ እዩ ብድሕሪ ሕጂ። ስለዚ ኣይትሸገሩ ኢሎም ከም በዓል ኣልዓስ ብን ዋኢል ወዑቅባ ብን ኣቡ ሙዔጥ ይኹን እቶም ጸላእቱ፣ ሓታ እውን እቶም ኣቡ ለሃብ ንገዛእ ርእሱ እንታይ እዮም ዝብሉ ነይሮም? ነቢ ሰለላሁ ዐለይሂ ወሰለም ውላዱ ዘርኢ ናቱ ኩለን ደቂ ኣንስትዮ ስለ ዝኾና ድሕሪ ሕጂ ክጥቀስ ኣይኮነን፣ ስም እውን ኣይከትርፍን እዮም ኢሎም እዛረቡ ነይሮም። ላኪን ኣላህ ስብሓነሁ ወተዓላ በዛ ኣያ እዚኣ ይምልሰሎም ማለት እዩ። ኢነ ሻኒአከ ሁወል ኣብተር፣ እቶም ዝጸልኡኻ ዘለዉ፣ እቶም ጸላእትኻ ንሶም እዮም ቁሩጻት፣ ንሶም እዮም ትሩፋት፣ ፋይዳ ዘይብሎም። ፈኢዛ ማተ፣ ጠብዓን ቀደም እንታይ ይብሉ ነይሮም? እንተ ደኣ ሰብኣይ ሞይቱ ደቂ ውላድ ዘይብሉ እንተ ደኣ ኮይኑ ቡቲር ኢሎም እዛረቡ ነይሮም። ከምኡ ዝመስሎም ነይሩ። ላኪን ኣላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም ዓቢ ጥቕሲ፣ ዓቢ ዝክሪ ሂብዎም። መን ይዝከር ዝያዳ ሕጂ ካብቶም ኩሎም ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ዝነበሩ? መን እዮም ዝያዳ ዝውረዩ? መን እዮም ዝፍለጡ? መን እዮም ሰዓብቲ ዘለዎም? ነቢ ሰለላሁ ዐለይሂ ወሰለም። ኣላህ ስብሓነሁ ወተዓላ ኣዕላ ዚክረሁ ቢሪሳላ፣ በቲ ዝሃቦም መልእኽቲ ኣላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም ካብ ውላድን ካብ ምዝማድን ካብ ማልን ካብ ንግስነትን ዝዓበየ ሂብዎም። እሱ ኸዓ እንታይ እዩ? እቲ ነቢይነት፣ እቲ መልእኽቲ ብዓቢኡ። ፈላህ ስብሓነሁ ወተዓላ ኣብ ኩሉ ከም ዝጥቀሱ ገይርዎም፣ ስሞም ኣትሪፍዎ። ነቢና ሙሓመድ ሰለላሁ ዐለይሂ ወሰለም ዘይፈልጥ መን ኣሎ? ነቢና ሙሓመድ ሰለላሁ ዐለይሂ ወሰለም ብጽቡቕ ዘይዝክር ኣስላማይ መን ኣሎ? ኩሉ ይፈትዎ፣ ኩሉ ንዕኡ ይስዕብ፣ ኩሉ ንዕኡ ምስ የመስግነሉ። ፈላህ ስብሓነሁ ወተዓላ ኢነ ሻኒአከ ሁወል ኣብተር ኢሎም፣ እቶም ጸላእትኻ ንሶም እዮም ሽም ዘየትርፉ፣ ሽም ዘይብሎም ኢሎም ኢሉ ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም የደዓዕሶም ኣሎ፣ ከምኡ እውን የበስሮም ኣሎ። ኢዘን እዚ ዓቢ ብስራት ንመን እዩ? ንነቢና ሙሓመድ ሰለላሁ ዐለይሂ ወሰለም። ሱረቱል ከውተር በዚ ትድምደም፣ ድሕሪኣ ድማ ሱረቱል ማዑን ንኣቱ ማለት እዩ። القرآن غيرني ونبهني وأحياني، غزت آياته قلبي فهزت كل أركاني، سمت بي في عواليها بصوت خاشع حاني، فأيقظني وأدهشني وأنبني وأبكاني. إذا ما رتلت آيات.